ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹምዎ ሰላም፣ ቅሳነት፣ ዓወት፣ ጥዕና፣ ኣሳልጦ እንዳተመነኹ፣ እቶም ቀጻሊ ትከታተሉ ብልቢ እንዳመስገንኩ፣ ሓደሽቲ ዝኾንኩም ድሕር ኣለኹም ከዓ እንቋዕ ብደሓን ናብዛ ቻነል ብሰላም መጻኹ እንዳበልኩ፣ ቅድሚ ናብታ ዛንታ ምባልና ከይረሳዕኩሞ ከለኹም ብወረድ ኢልኩም ነታ ናይ ሳብስክራይብ ምልክት ክሊክ ግበርዋ፣ ነታ ናይ ቀያሕ ምልክት ጠውቕዋ፣ እግሪ መንገድኹም ከዓ ነቲ ናይ ደወል ምልክት ክሊክ ግበርዎ። ብዝተረፈ ናብቲ ዛንታ ከሰጋግረኩም። ሄለን ስለምንታይ? ሓጻር ሓቀኛ ፍቕራዊት ዛንታ። ሕጂ እሞ ኣነ እንታይ ይኹን ሄለነይ? እዚ ኩሉ ዓመታት ከምዛ ዘይጸርክንስ ኣብ ምቕራብኪ ክትደኽሚ? እሞ እንታይ ይኹን ሄለነይ? ኣተ ሄለነይ ክንደይ ትጭክኒ? መዓልትኻ ዘይትመርጺ እንዳበልኩ ኣምሪረ ንኸይትፍለይኒ እንተስተማሰልኩ እኳ ንኽልምና ከማን ዕድል ኣይሃበትንን። ዓቕሊ ናይ ትዕግስታ መሊኡ ዝፈሰሰ እዩ ዝመስል። ንኸይትምለስ ገዲፋትኒ ዝኸደት እያ ትመስል። ግና ተስፋ ኣይቆርጽን እየ። እዛ ሓላል ፍጥረት ሄለነይ ናይ መወዳእታ ዕድል ትህበኒ ትኾን እምበር፣ ኣብ ዓለም ሓደ ዘሐጉሰን ነገር ተሎ መስተ ምስታይ እዩ። ንክሰክር ወይ ገለ ዘይኮንኩስ በቃ መስተ ክሰቲ ከለኹ ዓለም ዝተቆጻጸርኳ ኮይኑ ዝስምዓኒ። ኩሉ ጭንቀተይ ይኹን ሓሳበይ ክሳብ ናብ ውነይ ዝምለስ ብትንትን እዩ ዝብል። ስለዚ ካብ ብላዕ ዝብሉኒ ስተ እንተ ዝብሉኒ ይቀለኒ። ካብ ኣድረና ኢሉ ሰብ ዝሓተኒ ኣስተየና ኣጭርመና ዝብለኒ ሰብ እዩ ዝበርሃኒ። ሰብ ነናቱ ዘፍቅሮ ወይ ወልፊ ዝኾኖ ነገር ኣለዎ። ናተይ ፍቅሪ ምስ መስተ እዩ። መስተ እንተርእየ ቀልጢፈ እየ ዝነቅሕ። ኣበይ ጥራሕ ድዩ እዚ ነገር ዋላስ ኣብቶም ኣፍቀርቲ መስተ ኣሎ እንድዒ? ንሄለነይ ምስ ተላለኹ ግና ኣይጠዓመንን። ቀዳማይ ስራሕ ዝኾነ ካብ መስተ ሕቖን ከብድን ምግባር ነይሩ። ኮይኑ ግና ነቲ ብመስተ ማስተር ሰራሕኩሉ ማዕረገይ ብቐሊሉ ክምንጠል ኣይደለኹን። ዘምጽአት ኣብነት እንተምጽአት፣ ዝገበረት እንተገበረት፣ ወይ ከ ኣርሰናል ወይ ሞት ከም ዝበሉ ደገፍቲ ኣርሰናል ዋላ ህር እንዳበሉ፣ ኣነ እውን መስተ ወይ ሞት ኢለ ኣብ ዕላማይ ጸኒዐ ምጉዓዝ ዝመረጽኩ። በቃ ምስ ድክመታተይ ዋላ እውን ኣፍቃሪተይ ምስ ኮነት፣ ካብ ንዓ ግዜ ዝህብ ኣብ መስተ ዘሕልፎ ግዜ ዝበዝሕ እኳ እንተኾነ፣ ስለ ተፍቅረኒ ከምዛ ዋዛ ክትገድፈኒ ኣይመረጸትን። ክንዲ ዝወሰደ ግዜ ውሰድ ከመሓይሾ ኣለኒ ኢላ ዝከኣላ ን3 ዓመታት ዝኣክል ከይረብረበት ጽዒራ እያ። ንሳ ትብል፣ ኣነ ጠቕሊልካ መስተ ግደፎ ኣይክብለካን እየ፣ ግና ምስ መስተ ዘለካ ፍቕሪ ኣጉድሎ። ካብ ንጠራሙዝ ተፍቅር መጀመርታ ቀዳምነት ንሰብ ሃብ። ሽዑ ኣብ ትርፊ ግዜኻ ከም መዘናግዒ ሓደ ክልተ ስተ ትብለኒ። ኣላ ሄለነይ፣ ጸማም ሓደ ደርፊ ድዩ ዝበሃል? ነዚ ደኣ እሞ ካብ ሓደ 1000 ግዜ እንድየ ሰሚዐዮ። ካልእ ዝብላዕ ዘረባ እንተለኪ ተዛረቢ፣ እንተዘይኮይኑ ግደፍና። ናተይ ዘይትሃስስ መልሲ እያ። ኮርያ ቦርስኣን ሞባይላን ብዘይ ልባ ኣልዒላ እንዳተጻረፈት ጸርጸር እንዳበለት ትኸይድ። ንምሸቱ ኸኣ ኣየክእላን እንዲ። ኣታ ግናይ ከመይ ኣምሲኻ ኢላ ትድውል። በዛ ወገነይ ንሄለነይ ከም ምፍቃር የፍቅራ እንዴ፣ ኮይኑ ግና ብዘይ ምጻእ እንድያ መጺኣትኒ። ንኣይ ሓላያ ከም ዝኾነት ይፈልጥ እየ። ኮይኑ ግና ልዕሊ ነብሰይ ንመስተ እየ ዘፍቅር። በቲ ሓደ ኸኣ ናይ ሄለነይ ሓልዮት ጽቡቕ ድሌት የተሓሳስበኒ የደንግጸኒ እሞ፣ እስከ ሎምስ ካልእስ ይትረፍ ንኽብራ ክብል ኣብ ቅድሚኣ መስተ ኣይክሰትን እየ ይብል እሞ፣ ግና ጸኒሐ በቃ ዓቕሊ ገይረ እንተተባሂሉ ፍርቂ ሰዓት እዩ። ሽዑ ዓቕለይ ስለ ዝጸበኒ ናብ ጠራሙዘይ ዝጓየ። ሓድሽ ዓመት ቅድሚ ምእታዉ ነታ ትመጽእ ዘላ ሓዳሽ ዓመት እንታይ መብጽዓ ኢኻ ትኣትወላ ወይ እንታይ መደብ ኣለካ ኢላ ክትሓተኒ ከላ ንነዊሕ ዝበለ ግዜ ከየቋረጽኩ ይስሕቕ። እምበርከ እንታይ ክብል ከም ትደሊ ኣጸቢቐ ስለ ዝፈልጥ። ይግበር ኣይግበሮ ግና መስተ ክገድፎ ወይ ከጉድሎ ይብላ ምሽ? ሽዑ ዋላ እኳ ኣይትእመነኒ ግና ስለ ትሕጎስ ሓቒፋ ደጋጊማ ትስዕመኒ። ኣለ ሄለነይ፣ እንታይ እሞ ክበሃል፣ ሓልዮትኪ ከም ተቐዲሑ ዘይውዳእ ፈልፋሊ ኢላ እዩ። ንዓይ ክትብሊ ክንደይ መስዋእትነት ከም ዝኸፈልኪ ዘይከሓድ ሓቂ እዩ። ኮይኑ ግና ኣብ ምቕራብኪ ገዲፍክኒ ከድኪ። ኣቲ ሄለነይ፣ እንታይ ክትረኽቢ? ንዓመታት ከምዛ ዘይተዓገስኪ፣ ሕጂ ከምዚ ጌርኪ ህልም ክትብሊ? ሄለነይ፣ ነዛ ክሪስማስ ማለት ዕለት 25 ዲሴምበር ናይ መስተኻ ጉዳይ ለውጢ እንተዘየምጺኻሉ፣ እንዳፈተኹኻ ጨኪነ ክፍለየካ እየ ኢላ ናይ 6 ወርሒ ዕድል ምስ መጠንቀቕታ ሂባትኒ ነይራ። ካብ ሰነ ጀሚርካ ማለት እዩ። ኮይኑ እውን በቃ ግድን ሳርፕራይዝ ክገብራ ኣለኒ ኢለ መስዋእትነት እንዳከፈልኩ ተጸሚመ በቃ ላዕልን ታሕትን ኢለ ነቲ ምስ መስተ ዘለኒ ፍቕሪ በብቁሩብ ከጉድሎ ከኣልኩ። ሓቂ ዘረባ እቲ መጀመርታ ቀሊል ኣይነበረን። ኮይኑ ግና ንሄለነይ ስኢነ ቀሲነ ከም ዘይነብር ነብሰይ ስለ ዝነገረኒ ቁሩብ ክዕወት ዝከኣልኩ። ሓንቲ ዝተጋገኽዋ ነገር እንተነይራ ግና ንሄለነይ እቲ ለውጥታት ከርእያ ነይሩኒ። ኣነስ ወደይ ኣብቲ ዝመደብናሉ ናይ ክሪስማስ ግዜ ሳርፕራይዝ ክገብራ ሓሲበ እምበር መኣስ ካልእ ኮይኑ። ብዝኾነ ዋላ እውን እቲ መስተ ምስታይ ኣጉዲለ እኳ እንተነበርኩ ኣብ ቅድሚ ሄለነይ ግና ከም ቀደመይ ዝነበርኩ። ንሳ ግና ዋላ ሓደ ለውጥታት ትዕዘብ ስለ ዘይነበረት ብቁሩብ ለካ ኣነ ከየስተብሃልኩ ኣብ ልዕለይ ተስፋ ትቆርጽ ዝነበረት። መዓልቲ መዓልቲ እንዳተኻኸ ኣብ ዝመጻሉ ናተይ ናይ መስተ ጉዳይ በብቁሩብ እንዳጎደለ ክመጽእ ከሎ ናይ ሄለነይ ተገዳስነቱ ማዕረ ማዕሪኡ እንዳጎደለ ይመጽእ ነይሩ። መቸም መዓልትን ከልብን ከይጸዋዕካ ይመጽእ ከም ዝበሃል ኣብ ዕለት 25 ብግቡእ ተዳልየ ነቲ ገዛ ብዕምባባ ኣይትበል ፍሕኛታት ሽምዓ ገለ ሸላሊመ ንሄለነይ ይበቅዕ ዝበልኩ ጊፍት ኣዳልየ ንገዛይ ንክትመጽእ መልእክቲ ሰዲደ ብሃንቀውታ እንዳተጸበኹ ከለኹ ከባቢ ፍርቂ መዓልቲ መልእክቲ ዝሰደድኩላ ቀስ እንዳበለ መሬት ክጽልምት ጀመረ። ዋላ እኳ እቲ መጀመርታ ምስ ደንጎየት ደጋጊመ ጽሒፈላ እንተኾንኩ መልሲ ግን የለን። ከመይ እዩ እዚ ጉዳይ? ካልእ ግዜ ፍርቂ ሰዓት ዘይትድንጉ ዝነበረት ሓሚማ ኮይና ዶ ዋላስ ገለ ወሪድዋ ምስ ነብሰይ እንዳተባኣስኩ ብዓቕሊ ክጽበ ዝወሰንኩ። ኮይኑ ግና እቶም ተወሊዖም ዝነበሩ ሽምዓታት ከይተረፈ ዝረብረቡ እዮም ዝመስሉ ንክጠፍኡ ጭልምልም ክብሉ ጀመሩ። ሄሉ እንተበልካ ሽታ ማይ ኮይና ተረፈት። ባድላ ንመጀመርታ ምእንታኣ ክብል ዝተከደንኩ። ነቲ ናይ ላዕሊ ኣውፂአ ሰው ኣቢለ ድሕሪ ምስንዳው ኣብቲ እግሪ ሳሎን ረፋ ኢለ ኮፍ ድሕሪ ምባል ደጋጊመ ደወልኩ፣ ደጋጊመ መልእክቲ ሰደድኩ። ኮይኑ ግና ድሕሪ ክንደይ መልእክቲ ናታ ናብ ሞባይለይ ዝኣተወ ሓጻርን ጽሕፍትን ዘይተላዊ መልሲ ዝመለሰትለይ። ምፍቃር ልዕሊ ንስኻ ትግምቶ የፍቅረካ እየ። ምእንቲ እየ ኸኣ ምስ ስድራይ ከይተረፈ ብሰንክኻ ተዃርየ ዘለኹ። ስለዚ ካብ መጀመርታ ክሳብ ቀረባ ግዜ ካብ መስተ ከውጻእካ ጽዒረ ዕድል ሂበ። ቀዳማይ ነገር ተስፋ ኣይረኣኹልካን። ካልኣይ ነገር ከኣ መብጽዓ ኣይተኸብርን ኢኻ። ስለዚ ድሕሪ ሕጂ ናተይ ናትካ ነገር ኣብቂዑ እዩ። ብጌጋ ከይትድውለለይ። ብሎክ ገይረካ ኣለኹ ኣብ ኩሉ ማለት እዩ። ናብ ገዛይ ገጽካ ምስ ትመጽእ ኸኣ ፖሊስ ክጽውዓልካ እየ። ትመጽእ ዓመት ናይ ሰላም፣ ራህዋ፣ ቅሳነት ግዜ ክኾነልካ ይምነ። እንተ ኽኢልካ ሕጂ እውን መስተ ግደፍ። ነዚ ምስ ኣንበብኩ ክወሓጠለይ ስለ ዘይከኣለ ብዝተፈላለየ መንገዲ እኳ እንተደወልኩላ ድሮ ከምታ ዝበለታ ብሎክ ሂባትኒ ዝነበረት። እንታይ ከም ዝገብር ዓቕለይ ጸበበኒ። ሕጂ ኸ ብሰንኪ ሕርቃን ናብ መስተ ድየ ክምለስ ዋላስ ሄለነይ ዕድል ትህበኒ ትኸውን እንድዒ? ኣነስ ናይ ክሪስማስ ሳርፕራይዝ እምበር ክገብራ ሓሲበ መዓስ ኣብ ሎሚ በጺሓ ትገድፈኒ ኢለ። እቲ ኣብ ገዛይ በብእዋኑ ተኣኪቡ ዝነበረ መስተ ዘበለ ብምሉኡ ኣብ ሽቓቕ ደፊኤዮ ስለ ዝነበርኩ ናይ ሕርቕርቖት መስተ መስተ እኳ እንተበለኒ ብሂን ክርከብ ነታ ንዓይ ንሄለነይ ዘዳለኽዋ ዋይን ብኮፈይ ጠመትክዋ። መዐገሲ ክጥቀመላ ዶ ዋላስ እንዳበልኩ ናብኣ ገጸይ በደድ በልኩ። በሉ ሎማዓንቲ ሒዘልኩም ዝመጻእኩ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ፣ ላይክ ግበሩ። እቶም ሳብስክራይብ ዘይገበርኩም ረሲዕኩሞ ክትኮኑ ስለ ትኽእሉ ኣይክፈልን እሞ ንታሕቲ ውርድ ኢልኩም ሳብስክራይብ ግበሩ። ተስፋ እገብር ገለ ነገር ቀ ቀሲንኩምሉ ክትኮኑ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹምዎ ሰላም፣ ቅሳነት፣ ዓወት፣ ኣሳልጦ እንዳተመነኹ ሰሰናዩ።